ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ለማዓንቲ መደበይ ዘልዕሎ ማእኸላይ ንውሓት መትሎ ክንደይ ከም ዝኾነ ክንርኢ ኢና። ንእሽተይ መትሎ ንብሎ ኸ መዓዝ እዩ ዝብል ሓሳብ እውን ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብዝሓ ደቂ ተባዕትዮ መትሎይ ንእሽተይ እዩ፣ ንበዓልቲ ቤተይ ወይ ድማ ኣፍቃሪተይ ከዕግባ ኣይክእልን ዝብል ጭንቀትን ሓሳብን ከም ዘለዎም ዝፍለጥ እዩ። እዚ ድማ ናይ ሓደ ሰብ ሰልፍ ኮንፊደንስ ዝጎድእ እዩ። ኮይኑ ግና ኣብዝሓ ግዘ እዞም ጭንቀታትን ሓሳባትን ሓቅነት ዘይብሎም እዮም። ናይ ወዲ መትሎ ንጾታዊ ርክብ ኣብ ዝለዓለሉ፣ ኤሬክት ኣብ ዝገብረሉ ወይ ድማ ደው ኣብ ዝብለሉ ግዘ ማለት እዩ፣ ዝህልዎ ማእኸላይ ንውሓት ካብ 12.9 ሴንቲሜትር እስካብ 13.97 ሴንቲሜትር ከም ዝኾነ መጽናዕትታት ይሕብሩ። ወይ ድማ ካብ 5.1 እስካብ 5.5 ኢንች ንውሓት ከም ዝህልዎ ይሕብር እዩ። ማእኸላይ ናይ ወዲ መትሎ ቅድሚ ደው ምባሉ፣ ቅድሚ ንጾታዊ ርክብ ድልው ምዃኑ ማለት እውን ቅድሚ ኤሬክት ምግባሩ 8.8 ሴንቲሜትር ወይ ድማ 3.5 ኢንች ንውሓት ክህልዎ እዩ። ኤሬክት ክገብር እንተሎ ድማ 12.9 ሴንቲሜትር እስካብ 13.97 ሴንቲሜትር ቁመት ዘለዎ እንተኾይኑ ማእኸላይ ቁመት መትሎ ንብሎ ኢና። ንእሽተይ መትሎ ንብሎ ድማ ቅድሚ ናብ ጾታዊ ርክብ ምድላዉ፣ ቅድሚ ደው ምባሉ ወይ ድማ ቅድሚ ኤሬክት ምግባሩ 4 ሴንቲሜትር ወይ ድማ 1.6 ኢንች እንተኾይኑ እዚ ወዲ እዚ ንእሽተይ መትሎ ኣለዎ ክንብል ንኽእል ኢና። ድሕሪ ንጾታዊ ርክብ ድልው ምዃኑ ማለት እውን ድሕሪ ደው ምባሉ ወይ ድማ ብእንግሊዝኛ ቃሉ ድሕሪ ኤሬክት ምግባሩ ካብ 7.5 ሴንቲሜትር ዘይበልጽ እንተኾይኑ ወይ ድማ ካብ 3 ኢንች ዝነኣሰ እንተኾይኑ ንእሽተይ ናይ መትሎ ንውሓት ክንብሎ ንኽእል ኢና። ነዚ ምስ ረኣና ማይክሮፒነስ ወይ ድማ ዝተቐርቀረ መትሎ ንብሎ ኸ ነየናይ እዩ ዝብል ሓሳብ ክንርኢ። ሓደ ሓደ ደቂ ተባዕትዮ ክውለዱ እንተለዉ ማይክሮፒነስ ሒዞም እዩ። እዚ ድማ ብጣዕሚ ንእሽተይ ማለት እዩ። መትሎ ካብ ዝተለመደ ፍልይ ብዝበለ መልክዑ ብጣዕሚ ንእሽተይ ክኸውን እንተሎ ማለት እውን ማይክሮፒነስ ክኸውን እንተሎ ብጀነቲክ ወይ ድማ ብናይ ሆርሞን ምኽንያት እዩ። ማይክሮፒነስ ልክዕ ከም ማእኸላይ ፒነስ ተመሳሳሊ ስራሕ ክሰርሕ ይኽእል እዩ። ኮይኑ ግና ሓደ ሓደ ሰባት በዚ ሳይዝ ክሓስቡን ክሻቐሉን ይኽእሉ እዮም። ሓደ ወዲ እንተደልዩ ብናይ ሆርሞን ሕክምና ወይ ድማ ብመጥባሕቲ ነቲ ሳይዝ ከማሕሾ ይኽእል እዩ። ኮይኑ ግና እዚ ነገር እዚ ብዙሕ ኣይሕበርን። ሓደ ሓደ ሻዕ እውን ማእኸላይ መትሎ እውን ንእሽተይ ክመስል ይኽእል እዩ። ምኽንያቱ እንታይ እዩ? ኣብ ዙርያኡ ተወሳኺ ቆርበት ስለ ዘለዎ እዩ። ማእኸላይ ቁመት ዘለዎ መትሎ ኮይኑ ግና ብቆርበት ስለ ዝተሸፈነ ብጣዕሚ ሓጺር ናይ ምምሳል ጠባይ ክህልዎ ይኽእል እዩ። ነዚ ነገር እዚ ድማ ብመጥባሕቲ ክመሓየሽ ይኽእል እዩ። ሓደ ሓደ ደቂ ተባዕትዮ መትሎኦም ምስ ናይ በዓልቲ ቤቶም ወይ ድማ ኣፍቃሪቶም ናይ መትሎ ሳይዝ ድሌት ዘይክመሳሰል ይኽእል እዩ ኢሎም ይሓስቡን ይጭነቑን እዮም። እቲ ሓቂ ግና ናይ መትሎ ሳይዝ ምግጃፍ ነፍቃሪትካ ወይ ድማ ንበዓልቲ ቤትካ ክንድዚ ኣገዳሲ ኣይኮነን። ኣብዝሓ ግዘ ደቂ ኣንስትዮ ካብ ናይ መትሎ ቁመት ናይ መትሎ ርጉዲ እየን ዘግድሰን። ንጾታዊ ርክብ ዕግበት እውን ዝበለጸ ጥቕሚ ከም ዝህበን ይዛረባ እየን። ኮይኑ ግና ሓደ ወዲ ማእኸላይ ናይ መትሎ ሳይዝ እንተዝህልዎ ድማ ዝበለጸ ይምረጽ። ሓደ ሓደ ሰብ ናይ መትልኡ ሳይዝ ክንዲ መን ክኾን እንተሎ እዩ ሕክምና ዘድልዮ ዝብል ሓሳብ እውን ቀጺልና ክንርኢ። ሓደ ወዲ ናይ መትልኡ ሳይዝ ቅድሚ ደው ምባሉ፣ ቅድሚ ኢሬክት ምግባሩ 4 ሴንቲሜትርን ካብኡ ንታሕትን እንተኾይኑን ድሕሪ ደው ምባሉ ድማ 7.5 ሴንቲሜትርን ካብኡ ንታሕትን እንተኾይኑ ሕክምና የድልዮ እዩ ክንብል ንኽእል ኢና። ኮይኑ ግና ሳይዝ መትሎኹም ካብዚ ዝዓቢ እንተኾይኑ ግና ምንም ዓይነት ሕክምናን መድሓኒትን ኣየድልየኩምን። ምኽንያቱ እንታይ እዩ? መትሎ ናይ መንዋሕቲ መድሓኒታትን መጥባሕትን ቀዋሚ ናይ ሳይዝ ምውሳኽ ስለ ዘይርከቦም እዩ። ተታሒዞም እውን ዝመፁ ሓደጋታትን ጸገማትን ከጋጥመኩም ስለ ዝኽእል እዩ። ሓደ ክትፈልጥዎ ዝደልዮ ሓሳብ ኣሎ። እዚ እንታይ እዩ? ናይ ወዲ መትሎ ብቐዋምነት ከንውሕ ዝኽእል ምንም ዓይነት መድሓኒት ከም ዘየለ እዩ። መጥባሕቲ እውን ዘተኣማምን ኣይኮነን። ዘይሓሰብኩሞ ጸገም ከምጽእ ስለ ዝኽእል እዩ። ስለዚ መትሎይ የንውሐለይ እዩ ኢልኩም ትሓስብዎ መድሓኒታትን ንመትሎይ ከንውሐለይ ይኽእል እዩ ኢልኩም ትወስድዎ መጥባሕቲ እውን እንተዘይትጥቀሙ ይምረጽ። ኣብዝሓ ግዘ ንመትሎኹም ንምንዋሕ ናይ ምድላይ ሓሳብ ዝመጽእ ዘየድሊ ሓሳብ፣ ንኣብነት መትሎይ ንእሽተ እዩ፣ እኹል ኣይኮነን፣ ነፍቃሪተይ ወይ ድማ ንበዓልቲ ቤተይ ዘይከዕግበለይ ይኽእል እዩ ካብ ዝብሉ ዝተጋገዩ ጭንቀትን ሓሳባትን ዝመጽእ እዩ። ከምኡ እውን ካልኦት ሳይኮሎጂካልን ናይ ኮንፊደንስ ሕጽረትን ዝመጽእ ሓሳብ እዩ። ነዚ ሓሳብን ጭንቀትን ድማ ክተጥፍእዎ ኣለኩም። ኢቭን ሓደ ሓደ ደቂ ተባዕትዮ ርጉድ ዝበለ መትሎ እንዳሃለዎም ሕጽር ኢሉ ዝረኣይ ኣሎ። እዚ ዝኾነሉ ምኽንያት እንታይ እዩ? ኣብ ሰውነትኩም ዘሎ ስብሒ ነቲ መትሎኹም ስለ ዝሽፍኖ እዩ። ነዚ ድማ ናይ ሰውነት ክብደትኩም ብምቕናስ ክተማሕሽዎ ትኽእል ኢኹም። ስፖርታዊ ምንቅስቓሳት ብምስራሕ፣ ንቦርጭኹም ብምጥፋእ ነዚ ጸገም ክትቀንስዎ ትኽእል ኢኹም። ስለዚ ዝተፈላለዩ መትሎ ከንውሕለይ ይኽእል እዩ ኢልኩም ትሓስብዎ መድሓኒታትን መጥባሕትን ክትጥቀሙ የብልኩምን። ኣብዝሓ ደቂ ተባዕትዮ መትሎኹም ዋላ ከይነኣሰ ብናይ ኮንፊደንስ ሕጽረትን ሳይኮሎጂካል ጉድኣትን ኣብ ኣእምሮኹም ብምሕዳር ዝመጽእ ጸገም ስለ ዝኾነ ኣተሓሳስባኹም ክትልውጡ ኣለኩም። ነዚ ኢለ ናይ ሎማዓንቲ መደበይ ቅድሚ ምዝዛመይ፣ ማእኸላይ ናይ ወዲ መትሎ ቁመት ንጾታዊ ርክብ ቅድሚ ድልው ምዃኑ ወይ ድማ ቅድሚ ኤሬክት ምግባሩ 12.9 ሴንቲሜትር እስካብ 13.97 ሴንቲሜትር ከም ዝኾነን ወይ ድማ 5.1 እስካብ 5.5 ኢንች ቁመት ከም ዘለዎን፣ ብተመሳሳሊ ድማ ቅድሚ ኢሬክት ምግባሩን ማለት እውን ቅድሚ ንጾታዊ ርክብ ድልው ምዃኑ ድማ 8.8 ሴንቲሜትሮ ቁመት እንተሃልይዎ ወይ ድማ 3.5 ኢንች ቁመት እንተሃልይዎ ማእኸላይ ናይ ወዲ መትሎ ከም ዝኾነ ርኢና ኣለና። ንእሽተይ መትሎ ዝበልናዮ ድማ ቅድሚ ኢሬክት ምግባሩ 4 ሴንቲሜትሮ ወይ ድማ 1.6 ኢንች ከም ዝኾነ ዝረኣናሉ መደብ ነዚ ይመስል ነይሩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ፣ ብዙሓት ኣሕዋትና ብኸምዚ ዓይነት ጸገም ዝሳቐዩ ዘለዉ ኣሕዋትና ትምህርቲ ንኽረኽብሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልና ንምዕባይ ስለ ዝሕግዘና፣ ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ፣ ሰላምን ጥዕናን ንኹላትና። የቐንየለይ።